سلام سلام تخاتلتي channelنا كلينيك عقبت كمل لكم لما عنتون كم تلمود نعاكم يمهريو إلى حسبكم مدب حيزلكم مسئل لكم عمنا لما عنتم مدبي ندك تبعتيو بتعمي أقداس حساب كالعللكم دك تبعتيو أبني عارات هوتكم أبقى ركب قلتفكم كي تودقوا انتاي كتبلعهم زلكم كتفلتوا لكم نزيل دما نايركب هوتكم أبز حسر رجزة زلوت لكم نايمك بعينت أينا أيو بخمي من قد كتبلعوا لكم معزك كتبلعوا خمزلكم كنرينا كاوخم بقنا نزي مدب لايك بمقبار مجماريو نچانلنا شير سبسكرايب بمقبار استدراخونو سكاب ناي مدبي فتصامه مساي صنحو سناي صانحيت أبز حدك تبعتيو كيف سسكا كي وداخا نويح مصناح مس تكنيك وي دما مس مدحانيت تتحزا يمسلكم يو غنا معلتاوي تبلعو مغبي اب غزرك نزهلوكم عقمي صانحيت كمز قوصاصرو تفلطو دو سونتكم زدخمن تخوينو انت تچنيكم وي دما اب ستريس انتحاليكم ناي هورمون ملواط انتحاليكم زخوني يخون ميلا ካብ ቀልጢፍካ ምውዳእ ወይ ድማ ቀልጢፍካ ምፍሳስ ከድሕነኩም ይኽእልን ብዝደለኻዮ ሜላ ብዝደለኻዮ ናይ ርክብ ዓይነት ርክብ ዋላ እኳ እንተፈጸምኩም እዞም ዝሓበርክዎም ነገራት እንተሃልዮምኹም ዋላ ቁሩብ ክትዕግብዎ ነይትኽእሉን እሞ እንታይ ክገብር እንተልኩም ኣብዚ መደበይ እዚ ናቹራል ዝኾኑ ምግብታት ክንርኢና እዞም ምግብታት ብተፈጥሮኣዊ መንገዲ ናይ ርክብ ዓቕምኹም ኣብ ግዜ ርክብ ዘለኩም ጻንሒት ብቁልጡፍ ዘመሓሽዮም እስካብ መወዳእታ ሰምዕዎም ምክንያቱም እቲ ናይ መወዳእታ ምግቢ ብብዙሓት ደቂ ተባዕትዮ ኣድህቦ ስለ ዘይወሃቦ እዩ ነዚ ኢለን ኣብ ተቐዳማይ ምግቢ ከኣቱ ተቐዳማይ እንቋቑሖ እዩ እንቋቑሖ ናይ ደቂ ተባዕትዮ ናይ ሓይሊ መሰረት ዝበሃል ምግቢ እዩ እንቋቑሖ ናይ ርክብ ዓቕሚ ምውሳኽ ቀንዲ ተመራፂ ምግቢ እዩ ምክንያቱ ድማ እንቋቑሖ ውሽጡ በዝሒ ፕሮቲን ስለ ዘለዎ ጨዋዳታት ይሃንጽ እዩ ጉልበት ይሂበና ቫይታሚን B5ን B6ን ስለ ዘለዎ ስትረስ ይቅንሰልና እዩ ናይ ስትረስ ሆርሞን ኣብ ሰውነትና ኣይክህሉን እዚኦም ድማ ናይ ቴስቶስትሮን ሆርሞን ኣብ ሰውነትና ክውስኽ ይሕግዙና እዮም እዚ ምስ ናይ ርክብ ጻንሒት እንታይ የራኽቦ እንተልኩም ስትረስ ወይ ድማ ጭንቀት እንተሃልዩ ቀልጢፍኩም ትውድኡ ቀልጢፍኩም ተፍስሱ እንቋቑሖ ድማ ናይ ነርቭ ሲስተም ብምዕረራይ ሰውነትና ርግእ ክብል ይሕግዝ ዝተረጋገአ ነርቭ ሲስተም ድማ ኣብ ግዜ ርክብ ዝሓሸ ጻንሒት ይህልወኩም ማለት እዩ ስለዚ መዓልታዊ ሓደ እንቋቑሖ ወይ ድማ ክልተ እንቋቑሖ ብልዑ ብማይ ኣብሲልካ ምብላዕ ድማ ተመራፂ እዩ ግና ከብስሎ እየ እንተልኩም ብዙሕ ክበስል የብሉን ኣመበል ካልኣይ ንሪኦ ምግቢ ኦትስ እዩ ኦትስ በዝሒ ናይትሪክ ኦክሳይድ ኣብ ሰውነትና ክውስኽ ብምግባር ዝሓሸ ናይ ደም ምንቅስቓስ ክህሉ ብምግባር ባድ ኮሌስትሮል ካብ ሰውነትና ብምጥፋእ ናይ ርክብ ህይወትኩም ከመሓሾ ዝኽእል እዩ ኦትስ ኣብ ከባቢ ምትሎ ዘሎ ጨዋዳታት ጠንክር ዝበለ ክኸውን ብምግባር ቀልጢፍኩም ከይትውድኡ ከይተፍስሱ ዝሕግዘኩም እዩ ስለዚ ንጉሆ ኣብ ቁርሲ ሰዓት ኦትስ ብልዑ ባናናን ለውዝን ወሲኩም እውን ሓዊስኩም ክትበልዕዎ ትኽእሉ ኢኹም ስለዚ እቲ ካልኣይ ናይ ርክብ ህይወትኩም ዘመሓሸልኩም ምግቢ ኦትስ እዩ ኣመበል ሳልሳይ ንሪኦ ናይ ርክብ ህይወትኩም ዘመሓሸልኩም ቀልጢፍኩም ከይተፍስሱ ቀልጢፍኩም ከይትውድኡ ዝሕግዘኩም ምግቢ ዳርክ ቸኮሌት ንብሎ እዩ ዳርክ ቸኮሌት ንዶፓሚንን ሴሮቶኒንን ዝተባሃሉ ሆርሞናት ዘነቃቅሖም ዘወስኾም ምግቢ እዩ እዞም ሆርሞናት ድማ ጽቡቕ ክስምዐና ዝገብሩ ሆርሞናት እዮም ብተወሳኺ ሰራወር ደምና ፍትሕ ክብል ደም ብበዝሒ ከመሓላልፍን ይገብሮ ጭንቀት ስትረስ አንዛይቲ ክቕንስ ይገብር ጭንቀት ስትረስ አንዛይቲን ተቐኒሱ ድማ ኮንትሮል ይውስኽ فتحيلنا ترغاغينا كي هاصصنا ركب نفصم بزي نوح كيف سسوم كتصنحو يحجزكم يو اخول دم نامتلو خبصح بمغبار متلو اخول دم انت بصحيو دما ناي ركب صانحيتكم ون بعصفي يوسخيو سلازي حدا وي دما خلت تفره بلعو انتن اسه 7% كاكاو انت زخون يمرص شكر زيبلو شوكوليت انت زخون ون بولك يمرص غنا معلتاوي كتبلعو يمكرن بسمون 3-4 معلتي انت بلعخم اخوليو ኣመበል ራብዓይ ንሪኦ ብተፈጥሮ ናይ ርክብ ጻንሒትኩም ዘመሓሸልኩም ቀልጢፍኩም ከይተፍስሱ ዝሕግዘኩም ግና ብዙሓት ሰባት ዘይተድህብሉ ማይ እዩ ኣብዚ ሓደ ተባዕትዮ ኣብ ግዜ ርክብ ትጽገሙ ዘለኹም ኣብ ግዜ ርክብ ዋሕዲ ማይ ስለ ዘጋጥመኩም እዩ ማይ በዝሒ ደም የረጋግእ ናይ ቴስቶስትሮን ሆርሞን ምቕናስ ይሕግዝ ብተወሳኺ ማይ ዝወሓዶ ሰውነት ሒስኩም ናብ ርክብ እንተኣቲኹም ኣብ ዝሓፀረ ግዜ ናብ ጫፍ ዕግበት ትበጽሑ ዝደኸመ ጻንሒት ይህልወኩም ስለዚ እኹል ማይ ምስታይ ዝተረጋግአ ናይ ርክብ ዓቕሚ ክህልወኩም ይገብር ስለዚ 2-3 ሊትሮ ማይ መዓልታዊ ዝስተዩ ስፖርታዊ ምንቅስቓሳት ትሰርሑ እንተኮይንኩም ብተወሳኺ ድማ ኣብ ስራሕኩም በዝሒ ረሃፅ ተውፁ እንተኮይንኩም ካብ 2-3 ሊትሮ ንላዕሊ እውን ክትሰትዩ ኣለኩም ማለት እዩ ኣመበል ሓምሻይ ንሪኦ ናይ ርክብ ጻንሒትኩም ብዕጽፊ ዘመሓሸልኩም ምግቢ ባናና እዩ ባናና ዘለዎ ፖታሽየም ልዑል ስለ ዝኾነ ናይ ደም ምንቅስቓስ ክውስኽ ይገብር
እዚ ማለት እኹል ደም ናብ መትሎ ክበጽሕ ይሕግዘና። እኹል ደም እንተበጽሕዎ ነዊሕ ክትጸንሑ ትኽእሉ ኢኹም። ባናና ቫይታሚን ቢ ስለ ዘለዎ ጉልበት ብምውሳኽ ተጻዋርነትና ይሕይሎ። ኣብዚ ሓደ ተባዕትዮ ቀልጢፍኩም ትውድኡ ተፍስሱ ዘለኹም ናይ መትሎኹም ምትሳእ ዘይተረጋግአ ስለ ዝኾነ እዩ። ባናና ድማ መትሎ ቀልጢፉ ክትስእ ብምግባር ናይ ርክብ ጸገምኩም ኣብ ዝሓፀረ ግዜ የማሕሾ እዩ። ብፍላይ ርክብ ክትፍጽሙ ሓሲብኩም ኣቕሓኹም ንርክብ ደው ዘይብለኩም ደቂ ተባዕትዮ ባናና ክትበልዑ ክሕብረልኩም ይደሊ። ስለዚ መዓልታዊ ሓደ ባናና ብልዑ። ኣብ መበል ሻድሻይ ንሪኦ ኣብ ግዜ ርክብ ቀልጢፍኩም ከይተፍስሱ ቀልጢፍኩም ከይትውድኡ ዝሕግዘኩም ምግቢ ለውዝ እዩ። ብፍላይ ኣብ ወፃኢ ዘለኹም ደቂ ተባዕትዮ ኤልመንትስ፣ ፒነትስ፣ ወልነትስ ብቐሊሉ ክትረኽቡ ስለትኽእሉ ክትጥቀምዎም ኣለኩም። እዚኦም ዚንክ ኣለዎም። ዚንክ ናይ ነርቭ ሲግናሊንግ የማሕሾ። እዚ ድማ ንነርቭኹም ብዝግባእ ክትቆፃፀርዎ ይገብር። እኹል ምቁፅፃር ዝዘንግዐ ምውዳእ እዩ። ስለዚ ቁሩብ በዝሒ መዓልታዊ ብልዑ። ኣብ መወዳእታ ንሪኦ ናይ ርክብ ሂወትኩም ዘማሕሾ ወለድና እውን ዝጥቀሙሉ ዝነበሩ ምግቢ ፃዕዳ ሽጉርቲ እዩ። ፃዕዳ ሽጉርቲ ንናይ ደምና ምንቅስቃስ ይሕግዘና፣ ናይ ልብና ጥዕና የማሕሾ፣ ንናይ ርክብ መሳርሒና እውን ጥቕሚ ዘለዎ እዩ። እኹል ናይ ደም ምንቅስቃስ እንተሃልዩ ናይ ፆታዊ ርክብ ፃንሒት ብኡ ልክዕ እኹል እዩ ዝኸውን። በዚ ድማ ዘንጊዕና ንውድእ ማለት እዩ። ስለዝኾነ ፃዕዳ ሽጉርቲ ሓደ ፍረ ብጥረ ወይ ድማ ንእሽተይ ሓወንኪኢኹም ብልዑ። ተደሊኹም ጥርሑ እንተደሊኹም ድማ ምስ ምግቢ ሓዊስኩም ክትበልዕዎ ትኽእሉ ኢኹም። ግና ጨጓራኹም ዝትንክፎ እንተኮይኑ ግደፍዎ። ነዞም ኣገደስቲ ምግብታት ምስራና ኩሉ ወዲ ክፈልጦ ዘለዎ ምኽሪ ክሕብረልኩም፣ ምግቢ በይኑ ኣይሰርሕን። ነዞም ዝሓበርክዎም ምግብታት እንዳበላዕኹም ናይ ርክብ ቪድዮታት ትሪኡ እንተኮይንኩም፣ ኣምሽኹም ትድቅሱ እንተኮይንኩም፣ እኹል ድቃስ ዕረፍቲ ዘይትረኽቡ እንተኮይንኩም፣ ስትረስ አንዛይቲ ጭንቀት እንተሃሊኩም ነዞም ምግብታት ዋላ እኳ እንተበልዓኹም ናይ ርክብ ዓቕምኹም ኣይመሓይሽን። ቀልጢፍኩም ምውዳእኹም ቀልጢፍኩም ምፍሳስኩም ኣይተርፍን። እዞም ምግብታት ምስ እኹል ድቃስ ስነ ኣእምሮዊ ዕረፍቲ ስፖርታዊ ምንቅስቃሳት ክሕገዙ ኣለዎም። ንዝበለፀ ፃንሒት ድማ ነዚኦም ግበሩ። ስለዝኾነ ሓደ መዓልታዊ ቻሌንጅ ክሕብረልኩም፣ ንግሆ ተስኡ ስፖርታዊ ምንቅስቃሳት ስርሑ። ድሕሪኡ ኦትስ ምስ ባናና ሓዊስኩም ብልዑ። ለውዝ ክትውስኽሉ ትኽእሉ ኢኹም። ምስዚ ድማ ሓደ ብማይ ዝበሰለ እንቋቑሖ ብልዑ። ድሕሪ ሰዓት ዝኾነ ምግቢ ምስ ቆፅላ መፅሊ ብልዑ። እኹል ማይ ምስታይ ድማ ክርሳዕ የብሉን። ምሸት ቅድሚ ድቃስ ድማ ቅልል ዝበለ ምግቢ ክትበልዑ ይግባእ። ብተወሳኺ ዳርክ ቸኮሌት ብሰሙን 3-4 መዓልቲ ከም እጣዓሞት ጌርኩም ክትበልዕዎ ትኽእሉ ኢኹም። ብዝኾነ ናይ ርክብ ፃንሒት ማጂክ ኣይኮነን፣ ባዮሎጂካል እዩ። ዲሲፕሊን ከምኡውን ቀፃልነት የድልዮ። ንሰውነትኩም ጥዑይ ምግቢ ሃብዎ። ሰውነትኩም ድማ ብኮንፊደንስ ብጥንካረ ኣብ ግዜ ርክብ ድማ ነዊሕ ብምፅናሕ ቀልጢፉ ብዘይምፍሳስ ክሽልመኩም እዩ። እዚ መደብ ሓጋዝ ኮይኑ እንተረኺብኩሞ ንመደብና ላይክ ብምግባር ንቻነልና ሼር ሰብስክራይብ ብምግባር ሓግዙና። እዚ መደብ ክበፅሖ ዘለዎ ፈታዊ እንተሃሊኩም ሼር ግበሩሉ። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክወስድሉ ላይክ ሼር ምግባርኩም ከይርሳዕ፣ ንቻነልና ድማ ሰብስክራይብ ብምግባር ኣተባብዑና። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና። ያውኔለ